ሰላም ንዓኻትኩም ይኹን። ህዝቢ እግዚኣብሔር ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ እግዚኣብሔር ብኹሉ ወገን ሰላም ይሃብኩም። ማሕበር ኣምላኽን ኣገልገልታን ኣብ ዝብል ኣርእስትና፣ ቀዳም ቀዳም እንፍንዎ ዘለና ናብ ክርስትና እምነት ዝኣተወ ስሕተት ትምህርትታትን በብዓይነቱ ትምህርትታትን ፍልጠታትን ክውገድ ዝግብኦ ሃዋርያት ብመሰረቱ ድማ ክርስቶስ ጎይታና ዘይተዛረበሉ ክውገድ ዝግብኦ ኣብ መንገዲ ቀስ ብቐስ እናተደመረ ዝኣተወ ንእግዚኣብሔር ዘጉሂ ንዓና እውን ዘይጠቅም እኳ ደኣ ናብ መፈንጠራ ዘእቱ ብቓል ኣምላኽ ኣለሊና መርሚርና ፈሊጥና ናብቲ ሓቂ ክንምለስ ዝሓዝናዮ ቅኑዕ ብርሃን ድማ ኣጽኒዕና ምሓዝ ክንክእል እዚ ትምህርቲ እዚ ይፍኖ ኣሎ እሞ ተጠንቂቅኩም ተኸታተልዎ። እግዚኣብሔር ይባርኩም። መሰረት መበገሲ ናይ ጽሑፋትና ካብ ቀዳማይ፣ ይቕሬታ፣ ካብ ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 11 ካብ 1 ስጋዕ 4፣ ከምቲ ብጉርሑ ንሄዋን ዘስሓታ እቲ ተመን፣ እቲ እግዚኣብሔር ዝተዛረቦ ቃል ለዊጡ ዘይኮነ፣ ነቲ ጽሑፍ ገልቢጡ ዘስሓታን ዘደናገራን፣ ኣብቲ እዋንቲ ድማ ብዘመን ጳውሎስ ነቲ ዝመሃሮም ሓቂ ብዝመስል ስብከታትን ብዝመስል ትምህርታትን ገይሮም ካብ ኣምላኽን ካብ ጳውሎስን ዘዝበልዎም ኣመልኪቱ ጽሒፉ ኣሎ። እንደገና ድማ ኣብ መልእኽቲ ጳውሎስ ናብ ሰብ ገላትያ ምዕራፍ 1 ካብ 6 ስጋዕ 9፣ ካብዚ ንሕና ዝመሃርናዮ ወጻኢ ካልእ ምህሮ ዝምህር ዘበለ ንሱ ውጉዝ ይኹን ዝበሎ ተጠንቂቅኩም ኣስተውዕልዎ። ዋላ መልኣኽ ካብ ሰማይ እንተኾነ እንተ ደኣ ኢሉ፣ ድሕሪ ጳውሎስ ንዝመጸ ሰብ ድዩ መልኣኽ ክንቅበሎ ከም ዘይብልና ክንፈልጥ ይግብኣና እዩ። እምበኣር፣ ምብዓል በዓላት ብዝምልከት ኣብ ክርስትና ዝኣተወ መልክዑ ዝሰሓተ ብዛዕባ በዓላት ክዛረብ እየ። ትፈልጡ ዲኹም ኩሎም በዓላት ኣብ መጽሓፍ ቅዱስ ዘለዉ ናይ እግዚኣብሔር በዓላት ከም ዝበሃሉ፣ ምስ እግዚኣብሔርን ምስ ተግባራቱን ምትሕሓዝ ከም ዘለዎም፣ ማለት እቲ እግዚኣብሔር ንወዲ ሰብ ዝገበሮ ንሰብ ዝጠቅም ንሰብ ሓራ ዘውፅእ በዓላት ከም ዝኣወጀ እሞ፣ እዚ በዓላት እዚ ድማ ኣብ ሓድሽ ኪዳን ብክርስቶስ ተተኪኡ ከም ዘሎ እናነገረ፣ ናይ እግዚኣብሔር ሓዲጎም ናይ ፍጡራት በዓላት ተኪኦም ነቲ ሰብ ዘደናግሩ ኣብ ክርስትና ዝኣተዉ ከም ዘለዉ ካብ ኦሪት ዘሌዋውያን ምዕራፍ 23 ኣመልኪተ ካብኡ እናንበብኩ ናብ ሓድሽ ኪዳን ክመጽእ እየ እሞ እግዚኣብሔር ክዛረበናን ክምህረናን ንጸሊ። ነቲ ሓቂ ከም ዘለዎ ክንቅበሎ፣ ከይንዳፋዕ፣ ከይንጻረሮ ነቲ ሓቂ እግዚኣብሔር ከብርሃልና ብጽሞና ንስማዕ፣ ኣስተውዒልና ድማ ንመርምር፣ ንጸሊ። ሰማያዊ ኣቦ የመስግነካ ኣለኹ። በዚ ሰዓት እዚ እግዚኣብሔር ኣቦ ንቅዱስ ቃልካ ክተኽብሮ፣ ኣብቶም ዝሰምዑ ድማ ትኽክል መልእኽቲ፣ ትኽክል ሓሳብ፣ ትኽክል ብርሃን ክህብ ምእንቲ ከስተውዕልሉ ዝኽእሉ ኣእምሮ ክትቦም፣ ንዓይ እውን ከም ዝግባእ ምዝራብ ክኽእል ክትድግፈኒ ብሽም የሱስ ክርስቶስ እጽሊ ኣለኹ። ጎይታ፣ እዚ ምእንቲ ጽቡቕ ፍቓድካ ስለ እትገብሮ ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። እዚ ትምህርቲ እዚ መበል ሻምናይ ክፋል እዩ። ምብዓል በዓላት ብዝምልከት፣ ኩሎም በዓላት ትፈልጡ ዲኹም? ደጊመ ከስምረሉ፣ ናይ እግዚኣብሔር በዓላት እዮም። ምስ ሰብ ምትሓሓዝ ዘለዎም በዓላት ወላ ሓንቲ እኳ የለውን። ምስ ጻድቃናት ወይ ምስ መላእኽቲ ምትሓሓዝ ዘለዎም በዓላት ፈጺሞም ኣብ መጽሓፍ ቅዱስ የለውን። ኣብ ዘመንዚ ግና ብቅዱሳን ድዩ ብመላእኽቲ ወይስ ብኻልኦት ንዝኽሮም ተባሂሉ ዝግበር በዓላት ካብ ቃል ኣምላኽ ወጻኢ ከም ዝኾነ ደጊመ ክዛረብ እፈቱ። እስከ ነንብቦ። ኣብ ኦሪት ዘሌዋውያን ምዕራፍ 23 ይብል ኣለኹ፣ ካብ 1 ብምሉኡ ክሳዕ 44 ብዛዕባ እቶም በዓላት ይዛረብ። ኣብዚ ሸውዓተ በዓላት ተጠቒሶም ኣለዉ። እሺ፣ ሸውዓተ ምዃኖም እንታይ ኢሉ ኣብ 42፣ ኣብዚ ኦሪት ዘሌዋውያን 23 እንታይ ኢሉ ኣሎ? ቁጽሪ 42፣ እቲ ንደቂ እስራኤል ካብ ምድሪ ግብጺ ከውጽኦም ከለኹ ኣብ ዳስ ከም ዘስፈርክዎም ውሉድ ወለዶኦም ምእንቲ ክፈልጡ ሸውዓተ መዓልቲ ኣብ ዳስ ተቐመጡ። ካብ እስራኤል እተወልዱ ዘበሉ ኣብ ዳስ ይቀመጡ፣ ኣነ እግዚኣብሔር ኣምላኽኩም እየ። ሙሴ ድማ ብዛዕባ እተን ምዱባት በዓላት እግዚኣብሔር ንደቂ እስራኤል ተዛረቦም ይብል። 44 ምዱባት በዓላት እንታይ ይብል ኣለኹ? ናይ እግዚኣብሔር በዓላት እየን። እግዚኣብሔር ንወዲ ሰብ ዝገበረሉ ምስ ሰብ ምትሓሓዝ ዘለወን፣ ምስ እግዚኣብሔር ምትሓሓዝ ዘለወን፣ እግዚኣብሔር ንወዲ ሰብ ዝገበረሉ በዓላት እየን። ስለዚ ናይ እግዚኣብሔር በዓላት ምዃነን ቅድም ከንብብ እየ። ካብ 1 ስጋዕ 4። እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ ንደቂ እስራኤል ተዛረቦም በሎም ከኣ፣ ንቅዱስ ኣኼባታት እትእውጅለን በዓላት። መቸም በዓል ክኸውን ከሎ እቲ ቅዱስ ኣኼባ፣ እቲ ህዝቢ ናብ እቲ መጋባእያ፣ ናብቲ ጉባኤ፣ ናብቲ ኩሉ ህዝቢ ኣምላኽ ዝእከበሉ ይእከብ ማለት እዩ። ንቅዱስ ኣኼባታት እትእውጅለን በዓላት እግዚኣብሔር እዚኣተን በዓላተይ እየን። በዓላት እግዚኣብሔር ኢሉስ በዓላተይ እየን ይብል ኣሎ። ሽዱሽተ መዓልቲ ዕዮኻ ዕዮ ይተዓየ ኢሉ፣ እቲ ቀዳመይቲ ክጅምር ከሎ ሽዱሽተ መዓልቲ ዕዮ ይተዓየ፣ እታ ሻብዓይቲ መዓልቲ ግና ንቅዱስ ኣኼባ ዝጽውዑላ ሰንበት ዕረፍቲ እያ። ንሳ ገለ እኳ ዕዮ ኣይትዕየዩ፣ ንሳ ኣብ ኩሉ እትገብርዎ ሰንበት እግዚኣብሔር እያ ኢሉ ብኣ ይጅምር ማለት እዩ። ደሓር ናብ ቁጽሪ 4፣ እቶም ብምዱብ ግዜያት ንቅዱስ ኣኼባታት እትእውጅለን በዓላት እግዚኣብሔር እዚኣቶም እዮም ኢሉ ኸዓ እንደገና ክዝርዝር ይጅምር ማለት እዩ። እቶም ብምዱብ ግዜያት ንቅዱስ ኣኼባታት ክትእከቡ እትእውጅለን፣ ክእውጁ ከለዉ ድማ መእወጂ ሓደ ነቲ ህዝቢ ዘስምዖ መለኸት ብኡ ገይሮም ይእክብዎ ማለት እዩ። ናይ ቀርኒ መለኸት ገይሮም እትእውጅለን በዓላት እግዚኣብሔር እዚኣቶም እዮም። ስለዚ ሰንበት ሽዱሽተ መዓልቲ ዕየ፣ እታ ሻብዓይቲ መዓልቲ ግና ናይ እግዚኣብሔር ሰንበት እያ። ሰንበትሲ መዓልቲ ጥራይ ኣይኮነትን፣ ናይ እግዚኣብሔር እያ። ምስ እግዚኣብሔር ምትሓሓዝ ዘለዋ እያ። ግብሪ እግዚኣብሔር ንሰብ ዝገብረላ እያ። ድሓር ቀስ ኢልና ኣብ ዘፍጥረት ምዕራፍ 2 ዝተበገሰት ምዃና እሞ፣ እቲ ሰበት ማለት ብኣምሓርኛ ሰባት፣ ብእብራይስጢ ሳባት ዝብልዋ ሸውዓተ ማለት እዩ። ሰንበት ማለትሲ ትኒ ንሕና ዝወሰኽናዮ ናይ ትግርኛ ቃላት እዩ እምበር፣ ሰበት ሸውዓተ ማለት እዩ። ካልእ ትርጉም የብሉ። ስለዚ እንሳ ምስ ጀመረ፣ ድሓር ግን በዓላት እግዚኣብሔር ኢሎም ጠቐሶም። ቁጽሪ 5 እንታይ ኢሉ? በታ ቀዳመይቲ ወርሒ፣ ካብ ወርሒ ከዓ ኣብ መበል 14 መዓልቲ ክመሲ ከሎ ፋስጋ እግዚኣብሔር ኢሉ ብዛዕባ ፋስጋ ይዛረብ ማለት እዩ። ፋሲካ ማለት ምስጋር ማለት እዩ ብእብራይስጢ። ስለዚ ደቂ እስራኤል ካብ ግብፂ ወፂኦም በቲ ሞት ተሰጊሮም፣ ንሶም ግን ከይሞቱ እግዚኣብሔር ብህይወት ዘድሓኖም፣ እታ ለይቲ እቲኣ እግዚኣብሔር ብነፍሲ ወከፍ ኣባይቲ ሓሊፉ ነቶም ብደሙ በቲ ናይ ደም ገንሸል ኣብቲ ልዳውቶም ዘይለኸዩ እቲ መልኣከ ሞት መጺኡ ክቐትሎም፣ እቲ መጥፍኢ ክቐትሎም ከሎ፣ ነቶም ብደም ኪዳን ናይቲ ገንሸል ኣበር ዘይብሉ ኣብ ዘጸኣት 12 ተጻሒፉ ዘሎ፣ ንሱ ድማ ናይ ክርስቶስ ምሳሌ፣ ብደሙ ሕድገት ሓጢኣት ንዝረኸቡ ኣበስኦም ንተሓድገሎም ግና ዓስቢ ሓጢኣት ሞት እዩ እሞ፣ ሓጢኣቶም በቲ ደም ስለ እተደምሰሰ ይቕረ ስለ ዝበለሎም ካብ ሞት ናብ ህይወት ክሳገሩ ከለዉ ንርኢ። ፋሲካ ማለት ምስጋር ማለት እዩ እሞ ኣብ ወንጌል ዮሃንስ ምዕራፍ 5 ቁጽሪ 24 እቲ ብኣይ ዝኣምን ድምፀይ ከኣ ዝሰምዕ ብቓለይ ዝኣምን ብኣይ ዝኣምን ካብ ሞት ናብ ህይወት ተሳገረ እዩ ዝብል። ምስጋር ካብ ጸልማት ናብ ብርሃን፣ ካብ ስልጣን ሰይጣን ናብ ኣምላኽ ንሳገር ማለት እዩ። ናይ እግዚኣብሔር ህዝቢ ንኸውን ማለት እዩ። ስለዚ ፋሲካ እያ እታ ቀዳመይቲ። ቀዳመይቲ እታ ሰንበት ኢሉ ብድሕሪኣ ተጸብጺቡ ዘሎ ግን እግዚኣብሔር ንወዲ ሰብ ዝገበረሉ በዓላት እዩ። ፋሲካ ተባሂሉ ኣሎ። ስለዚ ኣብ ቀዳማይ ቆሮንጦስ 5ይ ምዕራፍ ቁጽሪ 7 ክርስቶስ ገንሸል ፋሲጋና እዩ እሞ ብዘይ መጸጽ በዓል ነብዕል ኢሉ። ሕጉስ በዓል። ክርስቶስ ገንሸል ፋሲጋና ተሓሪዱ ኣክንዳና ንሕድገት ሓጢኣት ዝኾነ እዩ እሞ ብዘይ መጸጽ በዓል ነብዕል። ፋሲካ ክኸውን ከሎ፣ መጺጽ ዘበለ ካብ ገዛኻ ተውጽኦ። ብምሉኡ እቲ ሰሙን ምሉእ ዘይበኹዓ ቅጫ ኢኻ ትበልዕ። ምኽንያቱ መባኹዕቲ ናይ ሓጢኣት ምጸት ናይ ክፍኣት ምሳሌ ስለ ዝኾነ። እሞ እዚ በዓላት ኣብዚ ተጠቒሱ ዘሎ ምስ እግዚኣብሔር ንወዲ ሰብ ምትሓሓዝ ዘለዎ እዩ እምበር፣ እዚ ንጻድቃናት ንቅዱሳን ንመላእኽቲ እናበልካ ዝግበር ዘስሓትዎ ትምህርቲ ሎሚ እነግረካ ኣለኹ፣ ሓሶት ምዃኑ፣ ጌጋ ምዃኑ፣ ዘይናይ እግዚኣብሔር ምዃኑ፣ ካብ እግዚኣብሔር ዘሸፍት ምዃኑ ይዛረብ ኣለኹ። ስለዚ ይዛረብ ኣለኹ። ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 5 እንታይ ኢሉ ኣሎ? ቁጽሪ 7 እንታይ ኢሉ ኣሎ? ካብ 5 ጀሚርና እንተንቢብናዮ፣ ኣንብብዎ። ካብ 7 ከንብቦ እየ። ሓበንኩም ጽቡቕ ኣይኮነን ኢልዎም ሰብ ቆሮንጦስ፣ ሓጢኣት ኣብ ማእከሎም እናሃለወ ስቕ ስለ ዝበሉ። ቁሩብ ማይ ብሑቕ ንብዘሎ እቲ ማይ፣ እቲ ብሑቕ ከም ዘብክዖ ዶ ኣይትፈልጡን ኢኹም? ገንሸል ፋሲጋና ወይ ፋሲካ፣ ፋስጋ ማለት ክርስቶስ። ሕጂ እቲ ፋሲካስ በዓል እዩ ነይሩ። ሰሚዕኩም ዶ? መዓልቲ እዩ ነይሩ። ሕጂ ግን ክርስቶስ ተኪእዎ። እቲ ፋሲካ ተባሂሉ ዘሎ ገንሸልሲ ክርስቶስ ኮይኑ ኣብ ሓድሽ ኪዳን። ማለት ክርስቶስ ተሰዊኡ እሞ ከምቲ ዘይምጹጻት ዝኾንኩም ሓድሽ ብሑቕ ምእንቲ ክትኮኑ ነቲ ኣረጊት ማይ ብሑቕ ኣጽሪኹም ኣውጽዎ ኢሉ። ስለዚ ብናይ ገርህነትን ሓቅን ብዘይ መጸጸ እንጌራ በዓል ነብዕል እምበር በቲ ኣረጊት ማይ ብሑቕ ናይ ቀደም ዝነበረና ልምድን ክፉእ ትምኒትን ብኡ ኣይኮነን። ወይ ማይ ብሑቕ ወይ ብማይ ብሑቕ እከይን ሕሰምን ኣይኮነን ኢልዎ። ስለዚ እታ በዓል ክትጅምር ኮላ ክርስቶስ ወይ እግዚኣብሔር ብክርስቶስ ገይሩ ንዓና ዝገበረልና ብፋሲካ ጀሚሩ፣ ደሓር በዓል ቅጫ፣ ደሓር በዓል ሓንቲ መዓልቲ ኣላ ናይ ምውዝዋዝ፣ እቲ ቀዳማይ ዘርኢ ናብ ከነኣን ምስ ኣተዉ እቲ ቀዳማይ ዝበስል እኽሊ ስገም እዩ እሞ ካብታ ተዘርአ ስገም ቀዳመይቲ ዝኣተወት ሓንቲ እንዳ እንቲ ዕማኾ ኣብ ቅድሚ እግዚኣብሔር ዝውዝውዝዋ ናይ ክርስቶስ ትንሳኤ፣ በኹሪ ትንሳኤ ኮይኑ ምእንታና ከም ትንስአ ምሳሌ ዝኾነት፣ ብድሕሪኡ በዓል 50 ዝበሃል 49 መዓልታት ማለት ሸውዓተ ሰሙናት ፈቒድካ እታ ብድሕሪኣ ዘላ መዓልቲ ብዕላ ዝበሎ ናይ በዓል 50 ናይ ምራድ መንፈስ ቅዱስ በዓል፣ ብድሕሪኡ ከምኡ እናበለ በዓል ዳስ፣ በዓል ምትሕሳስ፣ በዓል መለኸት፣ በዓል ንደቂ እስራኤል ትመልከት ድማ ኣብኡ ኣላ፣ ማለት ናይ ዕርቂ መዓልቲ ዘብዕሉላ መዓልቲ ድማ ኣላ። እዚ ኩሉ በዓላት ኣብዚ ምስ እግዚኣብሔር ተተሓዘ ምዃኑ ክነግረኩም እፈቱ። ሰሚዕኩም ዶ? ስለዚ በዓላተይ እዩ ዝብል ዘሎ። ናይ እግዚኣብሔር በዓላት እዩ ዝብል ዘሎ። ሎሚ ግን ንህዝብና ካብ ዕለት 1 ክሳዕ ዕለት 30 ንኹሉ በዓላት ኣብዒሎም እኳ ደኣ ዕይኡ ከይዓዪ ሽዱሽተ መዓልቲ ዕየ ዶ ኣይኮነን ዝብል ዘሎ። እግዚኣብሔር ክንደይ መዓልቲ ድዩ ሰሪሑ? ሙሉእ ሰሙን እኳ እዩ ሰሪሑ፣ ብዘይካ እታ ሰንበት ዘዕረፈላ። ስለዚ እግዚኣብሔር ሰራሕተኛ እዩ። ሎሚ ንሰብ ብእልፊ በዓላት ሒዞም ስርሑ ከይሰርሕ፣ ተግባሩ ከይዓዪ ስሕተት ይብለካ ኣለኹ። ስሕተት ይብለክ ኣለኹ። ዝጸልመተ ናይ ጉጉያት መማህራን ትምህርቲ ተቐቢሎም፣ ተቐቢልካ፣ ተቐቢልኪ ንዘመናት ጸልመትካዮ ዘመን ይኣክል። እዚ በዓል እዚ ባዕሉ ሰብ ዝፈጠሮ ኣይኮነ። ኣብ ዘፍጥረት እንድሕሪ ኸይድና እግዚኣብሔር ሽዱሽተ መዓልቲ ዕይኡ ከም ዝዓየ እሞ በታ ሳብዓይቲ መዓልቲ ከም ዝዓረፈ ተዛሪቡ ኣሎ። ንወዲ ሰብ ብሻድሸይቲ መዓልቲ ፈጢርዎ። ደሓር ኣብ ምዕራፍ 2 ዘፍጥረት ቁጽሪ 1 ክሳዕ 3 ዘሎ እንታይ ይብል? ከምኡ ሰማይን ምድርን ኩሉ ሰራዊቱን ተፈጸሙ። እዛ ተፈጸሙ ትብል ክርስቶስ እቲ ኩሉ ምእንታና ዝገበሮ ግብሪ ምድሓን ምስ ወደአ ኣብቲ ናይ ቀራንዮ ነፍሱ ክትወፅእ ኮላ እቲ ኩሉ ጽሑፋት ብዛዕባኡ ኣብ ብሉይ ኪዳን ተጻሒፉ ዝነበረ ምስ ኩሉ እቲ ጽሑፋት ክፍጸም ይግብኦ እዩ ዝበሎ ምስ ተፈጸመ ኣብ ህይወቱ ተፈጸመ ምስ በለ ነፍሱ ዶ ኣይወፀትን? ስለዚ መዓስ እዩ ተሰቒሉ ኸ ክርስቶስ? ዓርቢ ብሻድሸይቲ መዓልቲ፣ ዓርቢ ስቕለት። ስለዚ እቲ ኣነ ንስኻትኩምን ብሓጢኣት ዝገበርናዮ ንኣምላኽ ዝበደልናዮስ በታ ሻድሸይቲ መዓልቲ ተሰቒሉ ተፈጸመ ኸኣ ኢሉ። ከምዛ እግዚኣብሔር ብሻድሸይቲ መዓልቲ ኩሉ ስርሑ ፈጺሙስ ብሻውዓይቲ መዓልቲ ዘዕረፋ፣ እዚ መንፈሳዊ ትርጉም ዘለዎ ምዃኑ ፍለጡ። ቃል ኣምላኽ ዘይፈልጡ ንሰብ መብልዒ እንጌራ ዝገበርዎ ሎሚ ከብቅዕ እዩ ዘሎ። እዚ ዝብለኩም ዘለኹ፣ ኣብ ወንጌል ዮሃንስ ምዕራፍ 19 ክርስቶስ ንኹሉ ከም ዝፈጸሞ እሞ ምስ ተፈጸመ እንታይ ከም ዝበለ ኣብ 19 ቁጽሪ 28 እንታይ ኢሉ ኣሎ? ድሕሪ እዚ የሱስ ኩሉ ከም እተፈጸመ ፈሊጡ ኣብ መስቀል ከሎ እቲ ጽሑፍ ምእንቲ ክፍጸም ጸማእኩ በለ። ኣብኡ መጺጽ ዝመልአ ኣቕሓ ነበረ። ሽዑ መጺጽ ዝመልአ ሰፍነግ ኣብ ዘንጊ ስምዕዛ ገይሮም ናብ ኣፉ ኣቕረብሉ። የሱስ ከኣ ነቲ መጺጽ ምስ ጠዓመ ተፈጸመ በለ። ርእሱ ኣድነነ፣ ነፍሱ እውን ወጸት። እቲ ብዛዕባኡ ንምድሓና ዝኸውን ነቢያት ብዛዕባኡ እተዛረብዎ ጽሑፋት ብምሉእ ሓደ ብሓደ ምስ ተፈጸመ፣ ሳያ ተሪፋ ነይራ። ንጽምአይ መጺጽ ኣስተይኒ ዝብል ኣብ መዝሙር ዳዊት ምዕራፍ 22 ኣንብብዎ፣ ምዕራፍ 69 ኣንብብዎ። ሽዑ ተፈጺሙ። እዚ ኣብ ብሉይ ኪዳን ዳዊት ብዛዕባ የሱስ ተዛረቦ ይፍጸም ኣሎ። ተፈጸመ ኢሉ። እሞ ኣምላኽ ብሻድሸይቲ መዓልቲ ኩሉ ግብሩ ፈጺምዎ። ከምኡ ሰማይን ምድርን ኩሉ ሰራዊቶምን ተፈጸሙ ኢሉ ዘፍጥረት ምዕራፍ 2 ቁጽሪ 1። ኣምላኽ ከኣ ነቲ ዝገበሮ ግብሩ በታ ሳብዓይቲ መዓልቲ ምስ ፈጸሞ፣ በታ ሳብዓይቲ መዓልቲ ካብቲ ዝገበሮ ኩሉ ግብሩ ዓረፈ። ሽዱሽተ መዓልቲ ዓዩስ ብሻውዓይቲ መዓልቲ ዓሪፉ። ኣነ ንስኻትኩምን ብግብርና ንኣምላኽ ባህ ከነብሎ ስለ ዘይንኽእል፣ ኣብቲ ዕረፍትና ዝኾነ የሱስ እንተኣመንና፣ ካብ ዓመፃና ንድሕን፣ ነዕርፍ፣ መንፈሳዊ ዕረፍቲ ነዕርፍ። ክርስቶስ ምስ ተቐበልካ፣ መጀመርያ ዝፍለጠካ ኣብ ህይወትካ፣ ካብ ኣርዑት ሓጢኣት፣ ካብ ኣርዑት ሕጊ፣ ካብ ኣርዑት ጻዕሪ ተዕርፍ። ብግብርኻ ንኣምላኽ ከተስምሮ ስለ ዘይትኽእል፣ ሕጊ ክትብሎ ዝነበርካ፣ ኣቱም ኩልኹም እትጽዕሩን ጾር ዝኸበደኩምን፣ ኣነ ከዕርፈኩም ናባይ ንዑ ኢሉ ጎይታ። ማቴዎስ ምዕራፍ 11 ካብ 28 ክሳዕ 30። ኣነ ኣርዑተይ ፎኪስ፣ ጾረይ ቀሊል ክብል ከሎ ኢና ንሪኦ። ኣነ ትሑት እየ፣ ኣነ ለዋህ እየ፣ ልበይ ከዓ ትሑት እዩ፣ ኣርዑተይ ፎኪስ እዩ፣ ጾረይ ቀሊል እዩ። ንነብስኹም ዕረፍቲ ክትረኽቡ ከዓ ካባይ ተምሃሩ እዩ። ኣብ መንፈስ ቅዱስ፣ ኣብ ጸጋ ኣምላኽ እናተመርኮስና ነቲ ኣምላኽ ዝደልዮ ብዕረፍቲ ክንፍጽሞ ንኽእል። ብዘይ ጾር፣ ብዘይ ሓላፍነት ኣይኮናን፣ ግን እግዚኣብሔር ዘጽሮና ጾር ቀሊል እዩ፣ ብጸጋ ስለ ዝከኣል። እግዚኣብሔር ተመስገን ይኹን። እሞ መዓስ ዓሪፉ ጎይታ? ብሻብዓይቲ መዓልቲ ሰንበት። ኣምላኽ ከኣ ካብቲ ዝፈጠሮን ዝገበሮን ኩሉ ግብሩ ብኣኣ ስለ ዝዓረፈ፣ ነታ ሳብዓይቲ መዓልቲ ባረኻን ቀደሳን። ናይ መን እያ እታ በዓል? እታ መዓልቲ ናይ እግዚኣብሔር እያ። ኣብ ዘጸኣት እንታይ ድዩ ኢሉ? ወይ ኣብ ዘኍልቍ? እታ ናይ እግዚኣብሔር ሰንበት ተጠንቀቐላ ኢሉ። እግዚኣብሔር ንወዲ ሰብ ክዓርፍ ምስ ሰብ ምትሓሓዝ ዘለዎ ካብ እግዚኣብሔር ዝርከብ በዓላት እዩ። በዓላተይ ኢልዎ ዘሎ ናይ ሰብ ምስ ቅዱሳን ምስ ገለ ነተሓሓዞ ኣይኮነን እብለካ ኣለኹ፣ እብለክ ኣለኹ። ሰምዕ እዝኒ ዘላቶ ይስማዕ። እሺ፣ ስለዚ በብተርኡ ኣብዚ ተዛሪቡሉ። ስለዚ በዓላት 50 እንታይ ኢልዎም? ካብ 15 ብዚ ዘሌዋውያን ካብታ ዝውዝወ ዘላ እንዳእቲ ዘምጻእኩምዎ መዓልቲ ድማ ካብ ጽባሕ እታ ሰንበት ቆጺርኩም ሸውዓተ ምሉኣት ሰናብቲ ይኹና፣ ክሳዕ ጽባሕ እታ ሳብዓይቲ ሰንበት 50 መዓልቲ ቁጸሩ፣ ሽዑ ንእግዚኣብሔር ሓድሽ መስዋእቲ ብልዒ ኣቕርቡ እናበለ ኣብ ብሉይ ኪዳን ክዛረቦ ጸንሐ። የሱስ ክርስቶስ ድሕሪ ፋሲካ፣ ስምዑኒ፣ ድሕሪ ፋሲካ ሞይቱ ምስ ተንስኤ ን40 መዓልቲ ምስ ደቀ መዛሙርቱ ጸኒሑ፣ ደሓር ናብ ሰማያት ዓሪጉ፣ ኣብ መበል 50 መዓልቲ ማለት ድሕሪ 10 መዓልቲ ምራድ መንፈስ ቅዱስ ኢልና ንጽውዖ፣ ጰራቅሊጦስ ኢልና ንጽውዖ፣ ሽዑ መንፈስ ቅዱስ ኣብ ልዕሊ እቶም 120 ኣብ ግብሪ ሃዋርያት ምዕራፍ 1 ተጻሒፎም ዘሎ ወሪዱ፣ 36 ቅዱሳት ኣንስቲ፣ 72 ድማ ናይ እግዚኣብሔር ኣገልገልቲ፣ 12 ሃዋርያት ኣብ ዝነበርዎ፣ እዞም 126 እባ 120 ዝኾኑ ሰባት፣ 36 ኣንስቲ፣ 72 ኣርድእቲ ተባሂሎም ወይ ድማ ኣብ ሉቃስ ምዕራፍ 10 ተጽሒፍዎም ዘሎ ካልኦት 70 ሰርዐ፣ ኣብ ገሊኡ 72 ይብል፣ ኣብ ገሊኡ 70 ይብል፣ ምስቶም 12 ሃዋርያት እና ተጸበዩ ኢልዎም ነይሩ። መንፈስ ቅዱስ ኣብ ልዕሊኦም ወሪዱ። ስለዚ በዓል 50። ድሕሪኡ ኸ ናይ ደቂ እስራኤል ብዝምልከት ዓጽድ ምድርኹም ብዝምልከት ኢሉ ኣሎ። ካልእ እውን ናይ መዓልቲ ዕርቂ ኢሉ ኣሎ። ድሓር በዓል ምትሕሳስ ኢሉ ኣሎ። እግዚኣብሔር ተመስገነ ይኹን። ብዙሕ ብዙሕ በዓላት ኣሎ። ስለዚ ኣብ ቀዳመይቲ ወርሒ፣ ድሓር ኣብ ሳልሰይቲ ወርሒ፣ ድሓር ኣብ ሻውዓይቲ ወርሒ ዝበዓል በዓላት፣ እታ ሻውዓይቲ ናይ መጨረሽታ በዓል ምትሕሳስ፣ በዓል ዳስ ተባሂላ ዘላ እንጥቕለለሉ፣ ምስ ምጽኣቱ ተተሓሓዘ። እግዚኣብሔር ንህዝቡ ክወስድ ዝመጸሉ ኣብ ዳስ መጻእተኛ ኢኻ፣ ስደተኛ ኢኻ፣ ኣብዛ ምድሪ እዚኣ ነባሪ ኮንካን ኣብ ዳስ ተቐመጥ ኢልዎ። ስለምንታይ? ኣጋይሽን መጻእተኛታትን ከም ዝኾነ፣ ሃገርና ግን ኣብ ሰማያት ከም ዝኾነ፣ ምስ እግዚኣብሔር ምትሕሓዝ ዘለዎ፣ ምስ ክርስቶስ ምትሕሓዝ ዘለዎ ኣብዚ ተጻሒፉ ኣሎ። ስለዚ ኩሎም እዞም በዓላት ምስ ክርስቶስ ምትሕሓዝ ኣለዎም። ኣብ ወንጌል ዮሃንስ ትፈልጡ ዲኹም? ኣብቶም በዓላት፣ ኣብቶም በዓላት ናብ መቕደስ ከይዱ ምስ ርእሱ እናተሓሓዘ ጎይታ ኣተሓሒዝዎም ኣሎ። ጎይታ የሱስ ክንቀሳቐስ ከሎ ወንጌል ዮሃንስ ክትርእይዎ ከለኹም ምስተን በዓላት ኣብተን በዓላት ናብ መቕደስ እናኸደ ንሱ ምዃኑ እተን በዓላት ገሊጹ ኣሎ። ንኣብነት ኣብ ወንጌል ዮሃንስ ምዕራፍ 2 ናበይ ከይዱ? ናብ ቤተ መቕደስ ከይዱ፣ ኣብኡ መንበር ሸየጢ ርግብን ኣባጊዖምን ኣብዕሮምን ንኹሎም ከም ዘውፅኦ እሞ መንበሮም ድማ ከም ዝደንከለ ኣብኡ ተፃሒፉ ኣሎ ኣብ ምዕራፍ 2። ቀፂሉ እንድሕሪ ርኢናዮ ኣብ ምዕራፍ 5 እንታይ ዝብል ኣሎ? ድሕሪ እዚ ከዓ በዓል ኣይሁድ ኮነ፣ የሱስ እውን ናብ የሩሳሌም ደየበ ይብል። በዓል ኣብ ደገ ኣባጊዕ ማለት ንመስዋእቲ ክቐርባ ከለዋ እተን ኣባጊዕ ምስ ፋሲካ እተተሓሓዘ እዩ። ደሓር ኣብ ምዕራፍ 8፣ ኣብ ምዕራፍ 9 በዓላት፣ ኣብተን በዓላት ምዕራፍ 10 ኣብተን በዓላት ጎይታ ንርእሱ ከም ዘመልክት ኣተሓሒዙ እተን በዓላት ንሱ ከም ዝኾነ ተዛሪቡ ኣሎ። ኣብ ምዕራፍ 7 ንኣብነት ናይ በዓል ዳስ ከብዕሉ ከለዉ ማይ የፍስሱ ካብቲ ቤተ መቕደስ ኣውፂኦም እሞ፣ እቲ ማይሲ ኣብ ምድረ በዳ ንደቂ እስራኤል ካብቲ ከውሒ ማይ ሰትዩ ከም ዝነበሩ ንኽዝክሩ ዝገብርዎ፣ ጸምአ እንተሎ ናባይ ይምጻእ፣ ብኸምኡ ኸኣ ማይ ህይወት ይስተ ኢሉ፣ እቲ ማይ እቲ ክርስቶስ ከም ዝኾነ ኣብ ሸውዓይ ምዕራፍ ተዛሪቡ ኣሎ። ኩሉ ምስ ርእሱ ዘተሓሕዞ እዩ። ስለዚ ዝሰምዕ ተጠንቂቑ ይስማዕ እብል ኣለኹ። ሸውዓይ ምዕራፍ ቁጽሪ 36። መጀመርያ ኣብ ቁጽሪ 1 ንርኣይ። ድሕሪ እዚ የሱስ ኣይሁድ ክቐትልዎ ይደልዩ ነበሩ ስለ ዝነበሩ ኣብ ምድሪ ይሁዳ ኪዘውር ኣይፈተወን እሞ ኣብ ገበላ ይዘውር ነበረ። እቲ ናይ ኣይሁድ በዓል ዳስ ድማ ቀሪቡ ነበረ እዩ ዝብል። ስለዚ ሽዑ ማይ የፍስሱ ነይሮም። እቲ እግዚኣብሔር ንደቂ እስራኤል ኣብ ምድረ በዳ ካብቲ ከውሒ ማይ ዘስትዮም ነበረ። ካብቲ ከውሒ ማይ ዘስትየኩም ኣነ ኢሉ ብዛዕባ ርእሱ ሽዑ ኣብ 37 በታ ዳሕረይቲ መዓልቲ ዓባይ መዓልቲ በዓል የሱስ ደው ኢሉ ጨደረ በለ እውን፣ ጸምአ እንተሎ ናባይ ይምጻእ እሞ ይስተ። ብኣይ ዝኣምን እቲ ጽሑፍ ከም ዝበለ ካብ ከብዱ ርባታት ማይ ህይወት ክውሕዝ ኢሉ እንታይ ኢሉ? ብዛዕባ እቲ ክቕበልዎ ዘለዉ መንፈስ ቅዱስ እዩ ተዛረበ እዩ። ሰሚዕኩም ዶ? ምዕራፍ 10 እውን ክትረኽብዎ ትኽእሉ ኢኹም። ግዜ ስለ ዘይብለይ ሕልፍ ሕልፍ ይብል ኣለኹ። ቁጽሪ 22፣ 10ይ ምዕራፍ። ኣብ የሩሳሌም በዓል ምሕዳስ ቤተ መቕደስ ኮነ፣ ክረምቲ ከኣ ነበረ እናበለ ይዛረብ። ስለዚ ኣሕዋተይ፣ እዚ በዓላት እዚ ንክርስቶስ ዝተከአ ምዃኑ፣ ናይ እግዚኣብሔር ምዃኑ ፈሊጥና፣ በዓልና ምስ ክርስቶስ ዝተተሓዘ ምዃኑ ፈሊጥና ንጎይታ እነኽብረሉ መዓልቲ ይኹን እምበር፣ ካልኦት እንዝክረሉ መዓልቲ ኣይኹን። ኣብ ቆሎሴ ምዕራፍ 2 ቁጽሪ 16ን 17ን እዚ ቃል እዚ ብመጨረሽታ እዛረበሉ ኣለኹ። እንታይ ይብል ኣሎ? ቆሎሴ ምዕራፍ 2 ፍቕዲ 16ን 17ን እዚ ቃል እዚ እንታይ ይብል? ሰሚዕኩም ዶ? ደጊም ብብልዕን መስተን ወይስ ብምብዓል በዓላት ወይስ ብሰርቂ ወርሒ ወይ ብሰናብቲ ዝመጸ ሓደ እኳ ኣይፍረደልኩም። እዚ ነቲ ዝመጽእ ጽላሎት እዩ፣ እቲ ስጋ ግና ክርስቶስ እዩ። ክርስቶስ ተኪእዎ ነቲ ኩሉ ኣብ ብሉይ ኪዳን ዝነበረ። ስለዚ ናይቶም ኩሎም በዓላት መጠቕለሊ ክርስቶስ እዩ። ኣሜን። የሱስ፣ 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 የሱስ።